ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ሽደን ሪኣክትስ ዋን ከምቲ ልሙድ ኩሉ ግዜ ማለት እዩ ሓድሽ ጋሻ ሒዘ መፅእ ኣለኹ። ሓድሽ ጋሻ ግን ኣይኮነ ሎማዓንቲ፣ ትፈልጥዎ እንዲኹም ሓቂ። ኣብ ዝሓለፈ መፅአ ነይረ። ኣብ ዝሓለፈ መፂኻ ነርካ። እወ። ሽምካ መን እዩ? ኣይፈለጥካዮም እንዳ ሽዑ ኣፋሊጥካ። ኣፋሊጠ ተኸስተ ወረ እዩ። ብደንቢ እዮም ዝፈልጡኻ ማለት እዩ። እወ፣ እወ። ሶ ኣነ ሽደን እየ ዝበሃል። ኣያ ተኸስተ ኢሎም እኮ እዮም ሽዑ። ኣያ ተኸስተ ኢሎም። ኣያ ተኸስተ ኢሎምኒ። እወ። እና ኣብ ዝሓለፈ ሓንቲ ቪድዮ ዝሰራሕናያ ናይ 20,000፣ ካብ 10 እስካብ 20,000 ቅርሺ ክሽልመካ ኢልካ ነርካ፣ ሓደ ከይንሕረ ኣትያ። እወ። ኣይሕፈሩንን ካብ 500 በፂሓ ኣላ። 500ን ገለን። 500ን ገለን በፂሓ ኣላ። እወ፣ ናብ ሽዑ ሽሕ ትንዕ እያ ባይዘወይ። እወ። ሽሕ ትንዕ? እወ። ሽሕ ትንዕ ኣላ እያ። ግን ዋላ ኣብቲ ሕጂ ዘላቶ እንተኾይኑ ፍርቂ ኣለካ ካብቲ ሽልማት ማለት እዩ። ፍርቂ ትሽልመኒ ኢኻ። እንተኾነ ሙሉእ ትሽልም። ብጣዕሚ የመስግን፣ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እወ። በዚ ኣጋጣሚ ብጣዕሚ የመስግነኩም፣ ላይክ ስለ ዝገበርኩምለይ ሰሚዕኹምኒ። እወ። ሓደ ኸ እንታይ ድል መሲልካ? ብጣዕሚ ለሚንካና ኢኻ። ለመና ኣብዚሕኻ ኢልካ። እወ፣ ላይክ ገይረልካ ኣለኹ ኢሉኒ። ስኢላ መንገዲ ባቡር ተምስለቱ ኣሎ ናይ ቀደም ናይ ባህቦሎም ዝነበረት፣ እወ። ዘረባ ተዘኪራት። እዛ ኣለማምና ድያ? ኣታ ኣለማምና ቦታ ናይ ቀደም። እንታይ እዚ መንገዲ ባቡር ዝመስል ሒዝካ? እዋ፣ ኣይተብዝሓሎም ኢኻ። ኤኒዌይስ፣ እወ። ናብ ናይ ሎማዓንቲ ቪድዮ ክንሰግር እንዲና። ሓደሽቲ ኮይኖም ነዚ ቻናል እዚ ሳብስክራይብ ክገብሩ ብሽም ተኸስተ ይኹን ብሽመይ ይኹን፣ እወ። ብደስ ዝበለኩም ሹም ማለት እዩ፣ ዋላ ብሽምኩም። ሓደ ብሽመይ፣ ሓደ ብስምኪ ኢሉ። ሳብስክራይብ ግበሩ። ሰሎሞን ይኩን ኣምላክ። ሓደ ብሽመይ፣ ሓደ ብስምኪ። እወ፣ ማለት ሰልስና እስኪ፣ ድገምና እስኪ። ሰልስልና እስኪ፣ እወ። ድገምና እስኪ። ድገምና ሓደ እስኪ። ብሽመይ፣ ሓደ ብሽምኪ። እወ። እኖ ሓደ ብሽመይ፣ ሓደ ብሽሙ ሳብስክራይብ ግበሩ ኢኹም ንስኻትኩም። ሓደ ሙሉጌታ ኣየነው ዝበሃል ሓወይ ማለት እዩ። እወ፣ ሙሌ። መቸም እትሕልፎ መልእኽቲ ኢሉ ንሙሌ እዩ። እወ። ሚዛናውን መምሃርን ስለ ዝኾነ ብጣዕሚ የቐንየልና ኢሉስ ኣገናዕ ኢሉኒ። ብስሩ ከምዚ ዝበለ ምኡዝ ዝኾነ ብጣዕሚ ኮሜንት እዩ። የቐንየልና ኸኣ ንብሎ ንሕና። እወ፣ ሙሉእ ጎይታ እዩ ዋላ እንኮሎ ስሙ። እወ። ስም ይመርህ ለግብር እዩ ዝብል መፅሓፍ ማለት እዩ። እወ። ስም ይመርሕ፣ ጧፍ ይበርህ። ጧፍ የብርህ። እወ። ይበርህ፣ ጧፍ የብርህ። ይበርህ። እወ። ሓደ እዩ ማለት እዩ። ሕጂ ሹም ሓደ። ርእዩ ወሳኒ እዩ። ተኸስተ ሕጂ ንሳ ውልዕ ማለት እዩ። ከምዚ ተገልጸ ማለት እኮ። ተገልጸ ማለት። ተገሊጽልካ ከምኡ ማለት እኮ እዩ። ከምኡ ማለት እኮ እዩ። እወ። ካብኡ ናብኡ እዩ ማለት እዩ። ሓራይ እሞ ናብ ናይ ሎማዓንቲ ቪድዮ ሒዝናዮም ክንሰግርና ንኽቡራት ሰማዕቲ። እወ። በዛ ትስዕብ መሰጋገሪት። እታ መሰጋገሪት እዚኣ by the way amazing። ዌልካም። ዌልካም እወ። Welcome to Shidden Reacts One. የሳይ። እንኳዕ ደሓን መጻኹም። እወ፣ ሓዘን ዝተመልኦ ቪድዮ እዩ፣ መሕዘኒ ቪድዮ እዩ። ናይ ሎማዓንቲ ሓደ ክፋል ናይቲ ቪድዮ እወ። ብጣዕሚ ኣዝዩ ዝሕዝን ክፋል ናይ ቪድዮ እዩ ንሪኦ። እወ። ኣነ እውን ብጣዕሚ ብጣዕሚ ሓዚነ በቲ ዝሰማዕናዮ ማለት እዩ። ዝሕዝን እውን እዩ ብጣዕሚ። እወ። ሓንቲ ሓፍትና እያ። ሓንቲ ሓፍትና ኣብ ጀርመን እዩ። ኣዎ፣ ኣብ ጽርግያ ጀርመን፣ ክፋል ኣካላታ ተረኺቡ ዝብል እዩ እወ፣ ማለት እዩ። ክልቲአን ኣእዳዋ፣ በቃ ተቖሪፀን። ሕጂ እዚ ናይ ሰብ እዩ ዝኸውን፣ ፍሉጥ እዩ መቸስ። ከምዚ ገይሩ እንስሳ ወይ ዝኾነ ነገር በሊዕዋ ወይ ዝኾነ ሓደጋ ወዲቕዋ ገለ ተዝኸውን እወ። ከምዚ ምኾነትን ማለት እዩ። ብጣዕሚ ደማ ክወፀላ ፍትሒ ክትረክብ ሲ፣ እወ። ተስፋ ይገብር ኣነ ማለት እዩ። ብዛዕባ ኣድማኒ ሓደ ሓበሬታ ወፂኡ ኣሎ ኣብ ሓደ ማሕበራዊ ሚድያ ፌስቡክ እወ፣ እወ። ወፂኡ ኣሎ። እወ። ብዛዕባኣ ማለት እዩ። እወ፣ እንታይ እዩ? መጀመርያ፣ እስኪ ብዜና መልክዕ መፂኡ ኣሎ። እወ። ንሱ ክንሰምዖ ኢና። እወ። ኣብቲ ፌስቡክ ዘሎ ግን እንታይ እዩ መሲልካ? እወ። ትማሊ ኣብ ጀርመን፣ ኣብ ሃይወይ ሓንቲ ኤርትራዊት ክልተ ኣእዳዋ ተቖሪጻ ተረኺባ ነይራ። እወ። ሕጂ ሓድሽ ሓበሬታ ከም ዝወፀ እታ ኣደ ካብ ትሓርስ 3 ወርሒ ከም ዝገበረት፣ እቲ ህፃን ከኣ ኣብ ቤተ ክርስቲያን ናይ ጀርመን ገዲፎሞ ከም ዝኸዱ፣ ንሳ በይና ካብ ሰብኣያ ተፈልያ ትነብር ከም ዝነበረት፣ እቲ ሰብኣያ እውን ከም ዘይረአ ነዊሕ ከም ዝገበረ፣ ሕጂ ፖሊስ ጀርመን ኣብ ምድላይ ከም ዘለዎ ሓቢርዎም ይብል። ስለዚ ሕጂ ምናልባት ምስ ሰብኣያ ገለ ዝተተሓዘ ክኸውን ይኽእል። ከምኡ ኢሎም እዮም ለቂቖምዎ ዘለዉ። ሓድሽ እወ። ሓበሬታ፣ ሓድሽ ሓበሬታ እዩ መፂኡ ማለት እዩ። እወ። ብዝኾነ ብጣዕሚ ኣዝዩ ካብ ዝገርም ነገር እዛ ሓፍትና ማለት እዩ፣ ሓደ ሰብ እንታይ ይበሃል መሲልካ? እወ። ደሙ ክወፀሉ ኣለዎ ማለት፣ ደምካ ከም ደም ከልቢ ኮይኑ ተቐቲልካ ከይትርከብ ኣብ ፈቆዶ በረኻ፣ እወ። ደምካ ፍትሒ ክረክብ ክኽእል ኣለዎ። እወ። ሕጂ እንተስ ፖሊስ ጀርመን ይኹን ፖሊስ ሆላንድ ይኹን ዋትኤቨር እቲ ናታ ፍትሒ ክትረክብ ኣለዋ ማለት ድሕሪ ምሟትካ ንስኻ ተፈትሕካ ኣይተፈትሕካ ዋጋ የብሉን እዩ። ግን እወ። ነቲ ዝተርፍ ግን ከምዚ መከሓሓሲ ንስነ ልቡና ዝውሕሶ ፍትሒ እወ፣ ፍትሒ። ክተሓዘ ኣለዎ እወ። ቀታሊ ማለት እዩ። ክርከብ ኣለዎ። ካብኡ ብምቕጻል ድማ ኣብቲ ቪድዮ ንሪኦ ነገራት እወ። ሪኣክት ክንገብረሉ ኢና ማለት እዩ። ሰላም፣ ከመይ ተምስዩ ክቡራት ተኸታተልትና? ኣብ ጀርመን ኣብ ጽርግያ መስመር A45 ናይ ሓንቲ ኤርትራዊት ከም ዝኾነ ዝንገረሉ ዘሎ ክፋል ሬሳ ተረኺቡ። ሰዓት 9:39 ብሓድሽ መግለጺ ወጺኡ ጸኒሑ ኣብዚ ጉዳይ ናይዛ ሓፍትና እዳዋ ተቆሪጹ ኣብቲ ሃይወይ ናይ ጀርመን ዝተረኽበ ማለት። ሕጂ ኣብ ፎኩስ ዝበሃል ዓቢ ጋዜጣ ናይ ጀርመን እንታይ ይብሉ ኣለዉ? እዛ ሓፍትና ኣብዚ እዋን ኣብ ሓደ ኣሲል ሃይም ትነብር ነይራ ሕጂ ማለት። ስለዚ ነዊሕ ኣብ ጀርመን ጌራ ክትኸውን ኣይትኽእልን እያ። ኣብቲ ኣሲል ሃይም ከም ሚሲንግ ከም ፈርሚስት ግመለጥ ኣይነበረትን፣ ትድለ ኣይነበረትን። ሕጂ እንታይ እዚ ማለት ብሓፂር ግዜ ተቐቲላ ክትኸውን ዘለዋ። ሕጂ ከዓ እቲ ናታ ኣሲል ሃይም፣ እቲ ዲስታንስ ካብቲ ናታ ኣሲል ሃይም ናብቲ ቦታ ኣበይ እቲ ናታ ኣካላት ዝተረኸበ ማለት ርሑቅ እዩ። ብጣዕሚ ዓቢ ጋፕ እዩ፣ ርሑቅ ዲስታንስ እዩ። ነቲ ንሳ ትነብረሉ ኣሲል ሃይም ፖሊስ ሃማን በፂሖሞ እዮም፣ መርሚሮም ፈቲሾሞ ነቲ ቦታ ዝኾነ ዓይነት ጭብጢ ክረኽቡ ኣይከኣሉን። ስለምንታይ እያ ተቐቲላ እስካብ ሕጂ ፍለጥ የለን። ኣበይ እቲ ቦታ ብንጹር ኣይነግሩናን። ጥራሕ ኣብ NRW ኖርት ራይን ቨስትፋለን ዝበሃል ዝዓበየ ዞባ ናይ ጀርመን ማለት ኣብ ሓደ ዓቢ ከተማ ኣብኡ ከም ትነብር እዮም ሓቢሮም ዘለዉ። ከመይ ገይሩ እቲ ናታ እዳዋ ናብኡ በፂሑ እቲ ሕቶ? ብናተይ ርእይቶ ካልእ ዜጋታት እዮም ቀቲሎማ ነዛ ሓፍትና። ኤርትራውያን ኣዋልድ ተጠንቀቓ፣ ስኢልክን ናብ ዝኾነ ክጽጋዕ የብልክን። ሰብ ኣብዚ እዋን ብጣዕሚ ሕማቕ ኣሎ። እወ፣ ሕማቕ ኣሎ እዩ እቲ ጉዳይ። ጠቕላላ ሕፅር ኣቢልና ዝረኣናዮ ጉዳይ እዩ። ብክልቲኡ ዜና ኢና ሎማዓንቲ፣ በቲ ናይ ሎማዓንቲ ዝነበረ ትኩስ እውን ወሲኽናሉ ኣለና። እቲ ዝፀንሐ ድማ ነዚ እዩ ዝመስል ነይሩ። ሕጂ ነቶም ፖላዊስ እውን ነቶም ናይ ሕጊ ኣካላት ዝኾኑ ኮንቴክስት ኢና ንህቦም ዘለና ማለት እዩ። ሓበሬታ ኢና ንህቦም ዘለና። ካብዚ ተበጊሶም ኩሉ ሰብ እንታይ እዩ ክገብር ዘሎ? ዝኾነ ሓበሬታ ከምዚ ክመፅእ ከሎ ናይዚ ሓፍትና ሼር ክብሎ ክኽእል ኣለዎ፣ ናብ ካልኦት ክበፅሕ ክኽእል ኣለዎ ማለት እዩ። ብፍላይ ከዓ ሓበሻ ኣብኡ ዘለኹም ትግርኛ ትሰምዑ ኤርትራውያን ኩኑ ተጋሩ፣ ያው ብዝከኣለኩም ሓበሬታ ኣመሓላልፉ ማለት እዩ። ኣመሓላልፉ፣ ክተመሓላልፉ እኒአኩም። ዓርስኹም እውን ክትጥንቀቁ ኣለኩም ማለት እዩ። ኤግዛክትሊ። እዚ ክኸውን ዘለዎ እቲ ጉዳይ ብጣዕሚ ጥንቃቐ ምግባር ኣድላይ ምዃኑ፣ ብፍላይ ደቂ ኣንስትዮ ኣሕዋት ከምዚ ዓይነት ማህሰያን ከምዚ ስነ ምቕታልን ይበፅሕን ስለ ዘሎ፣ ዓመፅ ኣሎ፣ ኩሉ ኣሎ። ጓል ኣንስተይቲ ጓል ኣንስተይቲ እያ። እቲ ናይ ኣዶነት ተፈጥሮኣዊ ዓቕሚ እውን ብጣዕሚ ኣዝዩ ፕሮን ክትከውን፣ ግዳይ ንክትከውን ሲ ብጣዕሚ ዘገድድ ጉዳይ እዩ። ስለዚ ክትጥንቀቓ ኣለክን ኣሕዋት። እዚ ከም ቀሊል ዝረአ ኣይኮነን። ግን ምናልባት እዚ እውን ከምዚ ትሪኦ ዘለካ እንድሕር ኮይኑ ዝጠፍእ ይመስለኒ፣ ክርከብ እዩ። እቶም ፃዕዱ ከዓ ኣብዚ ከምዚ ነገር ናይ ኢንቨስቲጌሽን ሲስተም ፅቡቅ እዩ። ማለት በቃ ፍትሒ የረጋግፁ እዮም። የረጋግፁ እዮም። ኣድቫንስድ እዩ ቴክኖሎጂ። እስካብ መወዳእታ ዳርጋ ይኸዱ እዮም። ኣብ ዓድና ኣብ ዝሓለፈ ኣብ መቐለ ይገርመካ እዩ። ኣብ መቐለ ፊሊ ዝበሃል ሓደ ተጨዊ ጠፊኡ። በቃ እስካብ ሕጂ ኣይተረኸበ። ኣይተረኸበ። እዚ ካሜራማን ማለት እዩ። ካሜራማን። ኣብ ዝሓለፈ እዋን ስልኪ ተሰሪቐ ከም ዝነበርኩ ትፈልጥ። በስመ ኣብ፣ እወ። ስልኪ ማለት ኣነ ዘይኮንኩስ ሞባይለይ ወሲዶማ። ሞባይልካ ካብ ዝኾነ ሰብ ወሲዶምዋ። ኣልትራ ማለት እዩ። ኣልትራ ሞባይለይ ተወሲዳ ነይራ። ሕጂ ተመዝጊባ ግን ነይራ። ኣጋጣሚ ኮይኑ መዝጊብካያ ነርካ። ጎበዝ ኢኻ ከምዚ ነገራት። ኣጋጣሚ። ትጥንቀቕ ኢኻ። ኣጋጣሚ። ኣይ ጥንቁቕ ስለ ዝኾንካ እዩ፣ ግደፎ ንሱ። ኣጋጣሚ ዶ ወዲ ሰብ ንሓደ ኣጋጣሚ ኣጋጣሚ ዝበሃል ኣይኮነን። ስለዚ ያው ጂፒኤስን በቲ ጂፒኤስ ገይሮም ተሓጊዛ ተሓጊዙ ተረኺባ ኣላ ማለት። ካብቲ ዝሰረቓ ሰብ ባይዘወይ ብጣዕሚ ሰሪቑ ንካሊእ ሰብ ሸይጥሉ። ሸይጥሉ። ዝገርም እቲ ዝሰረቓ ከዓ ያው ፋርማሲ እዩ። ፋርማሲ። ናይ ፋርማሲ በዓል ሙያ እዩ። መሕዘኒ እዩ። ከምዚ ኣሎ በቃ። ከምዚ የጋጥም እዩ። ግን ብጣዕሚ ኣነ ብጣዕሚ ዝገርም ዝረኣኽዎ ማለት እዩ። ከምኡ ክቕፅል ኣለዎ ዝበልክዎ ኣብ ዓድና ዘለዉ ፖላዊስ ኣዝየ ብጣዕሚ ኣድኒቐዮም። ንኢደዮም። ሓደ ዝገርም ዝገርም ማለት እዩ። ዝገርም ከምዚ ዓይነት ስራሕ ንዝሰራሕካ ኤኒወይስ ኣብ ዝሃለኻሉ ብዘየገድስ እቲ ፖሊስ ማለት እዩ ብቕንዕና ብዘይ ዝኾነ ነገር ከምዚ ጠፊኡኒ እዩ ምስ ተባህለ ከይዱ ኣልሹ ምስ ዝምልከቶ ኣካል ኮይኑ። ዝገርም ከዓ እቶም ገዚኦምዋ ዝፀንሑ ሰባትስ ኮሎኔል ገለ ዓበይቲ ሰባት ዓበይቲ ዓበይቲ ሰባት እዮም። ባይ ዘ ወይ ኣይፈልጡን፣ ምስ ሰብ ኣይፈልጡን እዮም። ሕጂ ዋላ እቲ ስልኪ ንባዕሉ ማለት ጠፊኡ እዩ መሲሉካ ትሕዝ ኢኻ ሎሚ ስልኪ። ኣብ ጂፒኤስ ተመዝጊቡ ምዃኑ፣ ጂፒኤስ ክብለካ ከለኹ ሲ ፋይንድ ሃብ ኣንድሮይድ፣ ፋይንድ ማይ ኣይፎን ኣፕል ማለት እዩ። ኣብ ብኣካውንት ተታሒዙ ሲ ዋላ ኢቨን ኦፍላይን ትራክ ምግባር ከም ዝከኣል፣ ላስት ሎኬሽን ሰንድ ከም ዝገብር እቲ ናይ ቴክኖሎጂ ነገር። ብፍላይ ከዓ ኣይፎን እንድሕር ደኣ ኮይኑ ያው ስልኪ ኢቨን ኦፍላይን ዲቴክት ይግበር። ፋይንደብል። ፋይንደብል እዩ ኢቨን ኦፍላይን ማለት እዩ። ኦኬ፣ ሕጂ ናብቲ ዝቕፅል ዘሎ ቪድዮ እንድሕር ደኣ ከይድና ድማ ዘሎ ጉዳይ እንታይ መሲልካ? ኣዶናይ ኣዶናይ። ኣዶናይ እወ። ኣብ ዝሓለፈ ሰሙን ናይ ኢትዮጵያ 2025 best content creative Creator of the Year። Creator of the Year ተባሂሉ ካብቶም ዝቐረቡ ሕፁያት እንዳመርሐ እዩ ዘሎ ክሳብ ሕጂ። እናመርሐ ኣሎ እስካዕ ሕጂ። ኣብ መንጎኡ እዛ ዩቲ ትበሃል ቆልዓ ከዓ ክተርክቦ ምስ በለት ትበሃል ዘይኮነ ጓል ክላሰይ እያ ባይዘ ትፈልጣ ዘለካ። ጓል ክላሰይ ክትብል ሰሚዐካ ነይረ። ጓል ክላሰይ ነበር እያ። ኮምፒውተር ሳይንስ ክንመሃር ከለና ኣብ ዩኒቨርሲቲ ሓቢርና ኣብ ዩኒቨርሲቲ ክላስ ሓደ ክላስ ኢና ነርና። ሓደ ባች ኢና ማለት እዩ። ሶ 2010 ባች ነርና። ቅንዕቲ እያ፣ የዋህ እያ ከም ዝብለካ፣ ፈጣሪት እውን እያ፣ መሃዚት እያ። ኣብ ቲክቶክ ርኢኻያ ተኮይንካ ቅንዕና እውን ኣለዋ ሓቂ ንምዝራብ። ንኩሉ እኮ ይግብኦ እዩ ከም ምግባእ፣ ግን ኣብዚ ዓመት እዚ ከዓ ሚዛን ደፊኡ እዩ ኣዶናይ። ሕጂ ሰይፉ ከዓ ከምዚ ትፈልጦ ንእሽትለይ ሕሚ ኣቢልዎ ንዓ ኣቕሪቡ ሲ ንዕኡ ኣጓኒዎ ነገር ዶ። ሕጂ ንሱ እውን ተቆጢዑ ብስሩ ናብ ናትካ እውን ኣይቀርብን እየ ኢሉ ነይሩ መልሲ። ኣይቀርብን እየ ኢልዎ። ሎማዓንቲ ዝሓለፈ እዋን ብዛዕባ ቴዲ ኣፍሮ ዝበሃል ሙዚቀኛ ይፈትዎ ምዃኑ ገለ እንዳተዛረበ ነይሩ። ሕጂ ናይ ቴዲ ኣፍሮ በዓልቲ ቤት ዝኾነት ኣምለሰት ሙጩ፣ ኣምለሰት ሙጬ። ወይዘሮ ኣምለሰት ሙጬ ማለት እዩ። ንሳ እያ ኣቕሪባቶ ዘላ። ኣቕሪባቶ ኣላ ሎማዓንቲ ማለት እዩ። ኣብ ናታ ሾው። እወ፣ ሕጂ ኣብቲ ዝሓለፈ ሰሙን ዝገርመካ ብዙሓት ኤርትራውያን ብስሩ ንኣዶናይ በዓል ፊሊ ስራሕና ኢሎም ብጣዕሚ ክምረፅ ይገብሩ ነይሮም። ባዕላ ሞኒካ እውን ትዛረብ ነይራ። ትዛረብ ነይራ እውን። ኩሎም ኤርትራውያን ብዝበሃሉ ብፍላይ ፅምዶ እውን ነይሩ። ፅምዶ እዩ። እሱ ንክምረፅ እሱ ንክምረፅ ንሱ ንክምረፅ ዓብዪ ምርብራብ በቃ እናለዓዓሉ ነይሮም። ብጣዕሚ ደስ ዝብል ነይሩ። ስለዚ ሎማዓንቲ ከዓ ኣብ ናይ ኣምለሰት ሙጬ ሓደ ፖድካስት ኣለዋ። ኣሎ። ናታ ማለት እዩ። ስለዚ ኣብኡ ቀሪቡ ኣሎ። ናብኡ ቀሪቡ ኣሎ። ብጣዕሚ ዝገርም ንእሽተለይ ናይቲ ፖድካስት ትሬለር ዝነበረ ማለት እዩ። እቲ ቁርፅ ኣቢሎም ዝለኣኽዎ መህንጠዊ መዋናወኒ እስኪ ንረአዮ። እዚ እዩ ነይሩ ባይዘወይ። እሺ። ሕጂ ኣብዚ እንታይ እዩ ዝብል? ቴዲ ኣፍሮ ተስፋ ስቆርጥ አንድ ቀን እሱ ነው የደወለልኝ። Like, I gave up completely. ቴዲ አፍሮ? Yeah. Really? I think 80 ሺህ ነው 100 ሺህ ተከታዮች ነበረኝ ቲክቶክ ጀምሬ። እሺ። Then the haters were being very strong እዛኔ። 80 ሺህ እናሃለወ እኮ እዩ ፀዊዕዎ። ፀዊዕዎ ነይሩ። ማለት ኣድናቆቱ ገሊፅሉ። ጎበዝ በርትዕ ኢልዎ። ብጣዕሚ ፀጊምዎ ድዩ ወላ ተጨናኒቑ ነይሩ ኣብቲ ሽዑ ግዜ። ያው ሕጂ እዚ ከም ትሪኦ ዘለኻ ሕጂ ደኣ እንታይ ክጨናነቕ ጮማ? እንታይ ክጨናነቕ? ፀዊዓቶ ኣብ ገዝኦም ገለ እዩ ዘኒኦ መስለኒ ምግቢ ገለ ገለ። ዋላ ኢቭን እዚ ፖድካስት እውን ሓሪፍ ፖድካስት እዩ። ባይዘወይ ደስ በሃሊ ፖድካስት እያ ተቕርብ። ብጣዕሚ ፅቡቕ እዩ። እንኳዕ ቀረበ። ደስ በሃሊ እዩ። ፍቕሪ ብፍቕሪ እዩ ዘሎ ለምቅነ። ፍቕሪ ብፍቕሪ ኣሎ ለምቅነ። ፅምዶ ከምዚ ክኸውን ኣለዎ ኢሎም። ፅምዶና ፍቕሪ ክሰግር ኣለዎ። ፅምዶማ ከምዚ እንተኾነ እዩ እምበር እዩ ተባሂሉ። እዚኣ ናይ ገሬ እሙን ተዋሳኢት ዝኾነት ህሊና ምሩፅ። ህሊና ምሩፅ። ጓል ኣያ ዘርኣብሩኽ እንድያ። እወ፣ እዚ ከዓ ሳይሞን ይበሃል። ሳይሞን። ኤርትራዊ እዩ። ሳይሞን፣ ዋው፣ ምልኩዕ እዩ እዚ። ይውሰዳ፣ ይውሰዳ። ቆንጆ እዩ። ይውሰዳ፣ ይውሰዳ። እዚ ንመፍረ ክኸውን እዩ። ትብፃሕኻ። ትብፃሕኻ ኢልና ካለና። ንመፍረ ክኸውን እዩ እዚ። ስእሉ ጭጋረቱ ፅቡቕ። ጭጋረቱ ፅቡቕ፣ መልክዑ ፅቡቕ። ዋላ ክትሪኦ ባህ ዝብል ሰብ እኮ እዩ። እዎ፣ ብስሩ ንሱ እኮ እዩ። እታ ፊቱ እኮ እዩ፣ ትገፅ እኮ እዩ። ትገፅ እዎ። ሰዳ፣ ወለ ብሩኽ ዘርኢ። ደስ ክትብል ደኣ ጓለይ ገለገለ እኮ ኢኻ ኢልዋስ። ኣረ ግደፍ። እዎ። ፅምዶማ ከመይ ጌርክ ልበይ ከም ዝሰልበኻ ትፈልጥ ኢኹም ሾ? ዋ። እወ። ኣይ ሙሲባ። እዚ እስከ ደሓን። እንተ ክትጎድእና፣ እንተ ደርፊ ብደርፊ እኒኣ ኮይና ዘላ ሙዚቃ እስኪ። ክትጎድእና ዲኽን እንተ ክትድብስና ሲምና ክለና። ኣታ፣ እቲ ሓደ ጥራዝካስ እንታይ እዩ ፍቕሪ ትፅሕፈሉ ነርካ? በቃ እታ ቆልዓ ንሳ እውን እኮ ሃኒና እኮ እያ ዘላ። ሃኒና ዘላ። ሃኒና፣ ሃኒና። ሃኒና። ኣይ መሃነን እዩ ዋላ እቲ ቆልዓ። ቆልዓ ኣብ ስሩ፣ ኣይ። ደርበብ ዝበለ ግርማ ሞገስ እኒኦ። ግርማ ሞገስ ዘለዎ። ስኢሉ እቲ ጎተና፣ እቲ ጋዕሲ ንባዕሉ ፅቡቕ እዩ። ጋዕሲ እዩ። እዚ ካብቲ ስንትር ጋዕሲ ኣብ ዕርካ ማሲ ዝበሃል፣ ኣብ ማሲ ዝበሃል ነበረ ዝበሃል። ነዚ ተዓጢቑ እንታይ እዩ? ተኸዲኑ ሽራራ እንታይ እዩ? ተዓጢቑ ዲኖ? ተዓጢቑ ዲኖ ተኸዲኑ ሽራራ እኮ ዓድና ከመይ ዝኣምሰለ። ብጣዕሚ ወሳኒ፣ ወሳኒ። እወ። ኣነ ክድብሰካ እየ እምበይ ኣይጎደካ። ናይ ብሓቂ ዲኺ እምበይ? ዛምበይተይ፣ ዛምበይተይ። እው ጎይታ ወይ መዓረይ። ወይ ዛምበይተይ፣ thank you so much። ኣምንለይ ዛምበይተይ። ይፎቴካ እየ። ኦ፣ ኣነለ። በቃ ኣነለ እኮ ኢላ። እዚ ዳ ቅኔ ምዝራፍ ተሪፉ። ሒዝዋ። እዚ ናይ መቐለ ኩሉ እቲ ላህጃ እኮ በቃ። ኣነለ እንተ ኢሉ ብድሕሪኡ እንታይ ኣለ እየ መቐለ? ጨለ እኮ እያ። ጨለ። ካሊእ እኮ የለ። ኣነለ። ሻነ ሸገ። ሃመይ እሞ እኒአኻ። ሃመይ ገብረካ ኣሎ። እዚ ናብ ወገን ራያ እውን ይኸድ እዩ። ናብ ራያ እዩ። እወ። ሃመይ ኣለኻ እዩ። ሃመይ ኣለኻ። ከመለኻ። ጨለ፣ ሻነ። እዚአን እንተኽኢልካ። እዚ ናይ ራያ ላህጃና ናይ መቐለ ንእሽተን ኣፈላላይ። ንእሽተለይ፣ ንእሽተለይ። ሕጂ ኣነ ኣብኡ ተማሂረ እንዲ መቐለ። መቐለ። 4 ዓመት ምሉእ ሃይ ስኩል ኤን ፕሪ። እሞ ከመይ ነይሩ? ግርም ነይሩ። ዋ፣ ብስሩ እንደርታ ክፈትዎ መዓት እየ ኣነ። ይፈትዎም እየ ደቂ እንደርታ፣ ንበሩለይ ኩርዑለይ። ብስሩ ሰብ ግርማ፣ ሰብ መዘና ኣለዎ። ከምዚ ዝበለ እየ፣ ደስ በሃልቲ። ደስ በሃሊ፣ ደስ በሃልቲ እዮም። እስከ በሉ ቀጽሉ። እሺ፣ ጽምዶ ውፅኣት ሒዝዋ ኢሎም ተቐሚጣ። ሓንቲ ጽምዶ እያ ግርም ነይራ። ሓንቲ። ማለት እዛ ናይዞም ቆልዑ ጽምዶ ተሓይሽ። ናይቶም ቆልዑ ጽምዶ ጽብቕቲ ነይራ። እታ ናይቶም ዓበይቲ ብስሩ እውን ፍቕሪ ዘይብላ። ሱቕ ኢላ እንድያ ካብ ክሳድ ላዕሊ እኮ። ክሳብ ኮይም ገብሩ ነይርዎም ግን ትፈልጥ ዲኻ? 40 ደቂ ኣንስትዮ፣ 40 ደቂ ተባዕትዮ ካብቲን ምምፃእ እዩ ዝሓሸ ነይሩ። ካብ ኣወል ስዒድን ብርሃንን ተራኸቦም ክልቲኦም እንታይ ገብሩ ሕጂ እዚኦም? ጨው ንጨው። ወላሂ ኣልዓዚም እዚ ስልካ እዩ። ጨው ንጨው። ሕጂ እዚ ናብ ፀብሕስ ጨው ኣምፂኻ ብጨው ጌርካስ እንታይ ኢኻ ተጥዕመሉ? በስመ ኣብ። ዘይከውን ጨው ንጨው። እስኪ። ረእዮም እንዳ ሕጂ። ብርሃነ፣ ብዛዕባ ናተይ መንነት፣ ናይ መንነት ቅልውላው ዘለዎ ወዲ ጣባ ኢልካ ተዛሪብካ፣ ኣብ ሚድያ ስለ ዝፀሓፍካ እየ ክምልሰልካ ተገዲደ። በቲ ንራኸበሉ ማእከልነት ሓልዩ ነይሩ ተዝኸውን ብኡ እውን ምመለስኩ ነይረ ማለት እዩ። ኣነ ናይ መንነት ቅልውላው የብለይን ብርሃነ። ኣነ ወዲ ኣስመራ እየ። ወዲ ኣስመራ እንታይ ምዃኑ ድማ እቶም ኣብ ኣስመራ ተወሊዶም ዝዓበዩ ተጋሩ ምሳኻ ዘለዉ ስነ ልቦና ናይ ደቂ ኣስመራ ሕተቶም፣ ዓሌተኛ ኣይኮንኩን ማለት እየ። ኣነ ግን በቦይ ኤርትራዊ፣ በደይ ኤርትራዊ፣ ወዲ ኣባት፣ ወዲ መሬት፣ ተዓዲመ እንድሕር ከይደ ሓኸለ ዝዕደል ሰብ እየ። ሓኸለ እየ ዝዕደል። ሓኸለ። ኣገላልፃ ፅቡቕ እዩ። ፅቡቕ እዩ። ሓኸለ እየ ዝዕደል። ብሮ፣ በቃ ኣነ ክቡር እየ እኮ። እወ፣ ማለተይ ከምዚ ብርጅዋ እዩ። ብርጅዋ። ብርጅዋ። ብርጅዋ ላዕለዋይ ክላስ እዮም እኒኦ። ኤኒወይስ፣ ከመይ መሲልካ? ወዲ ጣባ ማለት ንእሽትለይ ብሕማቕ ኣይተዛረበን። ሕምቕ የበሎን ኣመና ደሓን እዩ። ክወርድ እውን ኣይደለየን ይመስለኒ። ኣመና ክወርድ ኣይደለየን። እቲ ምውራድ በዓልትና እንዲና ኣምፂና። ሰምሲሙልና ዳ ሓቂ። ባዕሎም እዮም። ባዕሎም እዮም፣ ባዕሎም እዮም ባዕሎም ኣምፂኦሞ። እዮም። ካብ መጀመሪኡ ሕጂ ሓደ ሓደ እንታይ ክብሉና ጀሚሮም? እንታይ ትፈልጡ ንስኻትኩም ዝብሉ ትውልዲ መፂኦም ኣለዉ። ከምዚ ከማና ኮይኖም እንታይ ትፈልጥ ይብለካ እዩ። ሰብ ዘዝፈልጦ እዩ ዝፈልጥ። ዘዝፈልጦ እዩ ዝፈልጥ። ኣነ ናተይ ዝፈልጦ ኣለኒ፣ ንሱ እወ፣ ዘዝዓቕሙ እዩ ዝፈልጥ። ሕጂ ዘዝዓቕምኻ ምፍላጥ ፅቡቕ ኮይኑ፣ ንእሽለይ ትንቢ ኣቢልና ነርና ኢና፣ እዚ ከምዚ ከም ዝመፅእ ቅድም ኣቢሉ። ምክንያቱ ስኢሉ መሬት ዘይረገፀ ሰንከለፍ ዝኾነ ፅምዶ እዩ ነይሩ። ሰፋል ፅምዶ እዩ ነይሩ። ክትሓርስ ተኮይንካ ሲ ፀቢቕካ ክተርር ኣለዎ እቲ ማሕረሻ። ጥንክር ክብል ነይሩ። ባይዘወይ፣ እወ። እስኪ ወዲ ጣባ ይዛረብ እሞ ክትውስኸሉ። ኣብዚኣ ይሳህሎ እዩ ዘለኩ። ይሳህሎ ድዩ? በሎም። ኣብ መብልዒ ቁርሲ መግቢ ይወሃበንን እዩ። ኣብ መሽረፈት መግቢ ይወሃበንን እዩ። ወዲ ኣባ ስለ ዝኾንኩ ኣብቲ እተዓደምክዎ ቦታ ሓኸለ እዩ ዝወሃበኒ። ባህልና ከምኡ እዩ ንሕና ኤርትራውያን ማለት እዩ። ኣነ ኣብ ዓዲ ኦሮሞ ከይደ ኣይተወለድኩን ወይ ዓዲ ኣምሓራ ከይደ ኣይተወለድኩን። ኣብ ኤርትራ ማእከል ሕምብርቲ ኤርትራ እየ ተወሊደ። ወዲ ኣባ። እቲ ሓደ እቲ ደደቢት ድብልዎ፣ ባይ ዘ ወይ፣ ደደብ እዩ። እቲ ወዲ ናይ ገንዘብ ሰብ እዩ፣ ኣይምልሰሉን እዩ። ኣብ ኤርትራ ዘሎ መንግስቲ እንታይ ዓይነት መንግስቲ እዩ ንዓና እዩ ድምልከተና። ኣብ ትግራይ ዘሎ ውድብ መሪሕነት ንመን እዩ ድምልከቶ? ንህዝቢ ትግራይ ንዓኻትኩም እዩ ዝምልከተኩም። ንሕና ህወሓት ይቐጽል፣ ህወሓት ይተኣለ ኣይተኣለ ኣይንብልን ኢና። ህወሓት ክኽተሎ ዝጸንሐ ግጉይ መገዲ ግን ክንቃለሶ ጸኒሕና፣ ስዒርናዮ ኢና። ስዒርና ኣብ ትግራይ ከም ዝእከብ ጌርና ኢና። እዚ ታሪኽ መዝጊብዎ ኣሎ። ድሕሪኡ ህወሓት ሓመዱ ነጊፉ ናብ ጽምዶ መጺኡ፣ ጽቡቕ ተቐቢልና ኣለና። እንታይ፣ እንታይ ሕራይ ወዲ ጣባ እንታይ መሲልካ? ኣቕልል ኣቢለ ክነግረካ ከለኹ ማለት እዩ። ወዲ ጣባ ከመይ ዓይነት መሲልካ ኣብዚ ጻንሒቱ፣ ሕቡእ እንታይ እዩ ዝበሃል እዩ? ሕቡእ ኣጀንዳ ዘለዎ ኣብ ውሽጡ፣ ዘይጸረየ ማለት እዩ። ዘይጸረየ። ዋላ እቲ ሕውነት ዝበሃል ነገር ኣሎ እንድዩ? ከም በዓል ውፉይ፣ ከም በዓል ሰልጠነ ግርማይ፣ ንሳቶም ጥራሕ ኣይኮኑን። ከምቶም ኣሕዋትና ዝብሉና ዋላ እቶም ካልኦት ማለት እዩ። እቶም ብቕንዕና ብግርህና ህሩግ ኢሎም ኣብ ዝሓለፈ ኣብዘን ክልተ መዓልታት እኮ ዝኾነ ዘረባ ተዛሪቡ ነይሩ። ያው ብዙሕ ካብቲ ዋላ ኣካላት ናይቶም ጽምዶ ዝበሃሉ ሰባት እውን ዘኾረዮም ነይሩ። ዘኾረዮም ነይሩ። ሕጂ ብስሩ እውን ካብ ቀደሙ ከምዚ ናይ እንታይ እዩ ዝበሃል ኣለካ እንዶ? እቲ ሓቂ ሓቂ ሲ ክነግር ዝተዳለወ ሰብ እዩ። እቲ ሓቂ ሓቂ። ንስ በቃ እቲ ሓቂ ነጋሪ እዩ። መርድእ ነጋሪ እንደ ንበሎ ስኢልና መርድእ ነጋሪ። ጥሩምባ በሎ። እቲ ሓቂ ሓቂ እንዳፍሸለ ቦቲ መቀባጠር ኣሎ እዩ ኣወል ስዒድ። ማለት ንዓኹም ኣጆና ዝብል ጠባሪ ማለት እዩ። ኣብዚ ከዓ ወዲ ጣባ እንታይ እዩ ሓቂ ነጊርካ፣ ዋ፣ ነጊርናኩም ዘይነበርናን ክበሃል እንተሎ ንህለኩም ኣብዚ ዝበሃል ማለት እዩ። እዚን ጆርጆ ድራርን ሓቂ ሓቂ ንክዛረቡ እዮም ተቐሚጦም ዘለዉ። በዓል ሶሎ ሚድያ ማለት እዩ። እምበር እኳ እሳቶም እቲኦም፣ እዚ በዓል ኣወል ከዓ ንክትከይድ ተይልካ ንዓንደ ተመለስ እወ፣ ንዓንደ ተመለስ ኣለና እኮ ኢና ገለ ባህል ጠበርቲ እዮም። ከምዚኣ እንዳገበርካ እንዳተንከባኸብካ እያ። ዕትሮ በላ ዘቕበል። እዚኣ ከባድ እያ ባይዘ ወይ። ብርሃነ ከዓ መሊሱሉ ኣሎ። እወ፣ ብርሃነ። ኣብኣ ተራኺቦም ኣሎ። ኣብኣ ተራኺቦም ኣሎ። እስኪ መልስ። መልስ። ይብል እቲ ጽምዶሲ ይብል ወዲ ጣባ፣ እቲ ጽምዶሲ ህዝቢ ኤርትራ ምስ ህዝቢ ትግራይ ሓው ስለ ዝኾነ ዘይኮነሲ ወይ ከዓ ሰላም ዝደሊ ስለ ዘይኮነሲ፣ ኮይኑ ዘይኮነሲ ደንበ ተቃውሞ ንምፍራስን እቲ ሕዚ ገጢሙና ዘሎ ነገራት ንምስጋርን ኢና ንገብሮ ዘለና። ንሕና ከዓ ተረቢሕናሉ እዩ ዝብል። ተሓቢኡ ምዝራብ እዩ ብናይ ወዲ ጣባ ኣበሃህላ። ወዲ ጣባ ካብቶም መትከል ኣልቦ ዝበሃሉ ኤርትራውያን ኣብ ቅድሚ ዝስራዕ፣ ብኻሊእ ኣበሃህላ ልክዕ ከም ተፃዋታይ ኩዕሾ እግሪ ካብን ናብን ክለብ ዝሽየጥ ወይ ከዓ ኤርትራዊ ኤርሚያስ ለገሰ ማለት እዩ። ተቃዋሚ ሃገራውያን ነይሩ፣ ሕዚ ከዓ ሃገራዊ እየ ይብል ኣሎ። ማለት እየ ኣነ ኣብቲ መትከል ክውጋዕ ተሎሲ ኩሉ ድዩ ዓይኒ እናሓፀበ ዝመፅእ ሓቂ መወዳእቱ? እሱ ንባዕሉ ሓደ ሓደ ግዜ ኣነ ኦሮሞ እየ ዝፈቱ፣ ተጋሩ ኣይፈቱን። ዋይ እንታይ ብስሩ እንታይ ከትብል ኣለኻ ንስኻ? ኦሮሞ እየ በቃ፣ ኦሮሞ እየ ክብል ዝፀንሕ ብስሩ ኣይተመቸወን። ቀደሙን ኣብ ማሕበር ኣጋዚያን ዶ ግዛዕ ኢሉ ይፅሕፍ ነይሩ ኢሎም፣ ማሕበር ቅዱሳን ግዛዕ ኢሉ ከምታት ይፅሕፍ። ዘይብሎ የብሉን፣ በቃ ዘይኣትዎ የብሉን። ኮረሪማ በሎ፣ ኮረሪማ እንድያ ናብ ዝኩሉ ፅሕፈት ኣት ዘለ ፃዕዳ ሽጉርቲ መቃመሚ ማለት እዩ። ኣነ ኣብ ኩሉ እትው እትው ዝብል ዘይርዶ ኢለ እየ ዝግምት። ንምንታይ መሲልካ? ማይ ናበይ ከም ትወስዶ ይፈልጥ ማይ ማለት እየ። ሶ እንዳኳዓትካ ብዝወሰድካያ መንገዲ ከዓ ይኸይድ። ሓደ ዋላ እንተፈለጠ እቲ ማይ ናይ ባዕሉ ዝኾነ ዲፈንስ መካኒዝም የብሉን፣ ሓሳብ የብሉን። ናብ ዝቆልቆለሉ እዩ። እዚኦም ናብ ዝቆልቆለ ዝኸዱ ፍጡራት እዮም እዚኦም። ሕጂ ረእዮም እዛ ስዋይ ከዓ እቲ ፍሬም ዘይብሎም ከም በቕሊ ኮይኖም። ብጣዕሚ ይሕዝን እዩ፣ ብጣዕሚ ይሕዝን። ሓዚንና የብኪ እውን ብስሩ። የብኪ። ዘረባኡ እውን ብጣዕሚ ዘይረብሕ ጋርቤጅ ወይ ከዓ ደርቲ ዝኾነ፣ ምንም ዓይነት ሓላፍነት ዘይስምዖ፣ እንታይ ዓይነት በሰላ ይሕድር ዝብል ኣናላይዝ ዘይገብር፣ ኣብ ዝማዕበሉ ሃገራት ዝነብር ዘይማዕበለ ድሑር ሰብ እዩ። ፕሪሚቲቭ ዝኾነ ፐርሰናሊቲ ዘለዎ ፍጥረት እዩ። ካብቶም ሳብስታንሻል ንዓ በጃኻ እቶም ፕሪሚቲቭ እቶም ናይ ቀደም ሰባት ይሕሹኻ። ግደፍ ብሩኽ ዘርኢ። ግደፍ። ብሩኽ ዘርኢ ኮፍ በል። ኮፍ በል ብሩኽ ዘርኢ ኢሉ ዘርኦም ዝኾነ። ዘርኦም እንተኾነ ሓቁ እዩ። ኮፍ በል ብሩኽ ዘርኢ፣ ብሩኽ ዘርኢ ዝበሃል ባይ እዚኣቶም እዮም። ኮፍ በል፣ ኮፍ በል ንሕልካ። ኮፍ በል፣ ኮፍ በል። ዘረባታት ኩሉ ንምንታይ ፕሪሚቲቭ ድሑር ሰብ ኢልካዮ ዝብል ኣብዚ መልሲ ክትረኽቡ ኢኹም። ጽምዶ ንዘለኣለም እምበረልና። ጽምዶ እዚ ወዲ ጋሽ ኣምላኽ ኣቦይ። ንተንኮል እንዲዮም ሓሲቦማ። ብሩኽ እዩ ግን። እታ ጽምዶ እኮ ንተንኮል እያ ተሓሲባ። ግን ንፉዓት ንኹን ህዝቢ። ካብ ሕጂ ዝኾነ ተመጺና ህዝቢ ኤርትራ ህዝቢ ትግራይ ኣበደን ንበል ኩልና ኣብ ውሽጢ ዘለናን ኣብ ደገ ዘለና ኣበደን ኣበደን ንበል። ኣነ ኣሕዋተይ ኩሎም ተኸቢዱ ኩላ ባድመን ገለ እያ ዘላ። ከይትኩሱ ክብሎም እየ፣ ከረድኦም እየ። ኩልኻ ኸ ኣበደን በል ክነግረኩም። ኣይንተኹሱ ንበል። ንኻልእ እንዲዮም ሓሲቦማ ተሸቐጥ፣ ንሕና ኸ ንሸቅጥ እታ ጉዳይካ። ኣሕዋት ኢና ንበል። ሰለስተ ለቢን ጨናፍራየ፣ ጨናፍራየ፣ ኣሕዋት ኢና የብልና ጓና፣ የብልና ጓና። ኣድኒቐሉ ኣለኹ ማለት እዩ። ብጣዕሚ ደስ በሃሊ። ብሩኽ ዘርኢ። ወዲ ጋሽ። ብስሩ ንስኻ ኢኻ ብሩኽ ከም ዘርኢ። ትሪእዎም እዚኦም ከዓ እንታይ እዩ መሲልካ ማለት እዩ? ኣብ ኣዲስ ኣበባ ዝነበረ ናይ ናይ ብርጌድ ንሓመዱ ብርጌድ ኣኼባ። ንሓመዱ ኣሎ እስካዕ ሕጂ መስለኒ። ዕፁብ ኣኼባ። ዕፁብ ኣኼባ ሕጂ እዩ ተባሂሉ። ጆርጅ ድራር ከዓ ኣብዚኣ ዘይተቋደሰ ኮይኑ እዚኣ መርገሙ እዩ ውድእ ኣሎ በቲኣ ኮይኑ። እወ፣ ከምዚ ከም ዘለካ ኣብቲ ናይ ሰንበት ቁርሲ። እወ፣ ኣብቲ ሰሙን እዚ ንእሽለይ ብርጌድ ንሓመዱ ከም በዓል ፍናን ኣፕ ገለገለ ዘለውዎ ብሓደ ገጽ ኮይኖም በዓል መምህር በየነ ውፉይ ሰልጠነ ገለ ዝመርሕዎ በዓል ክፍሎም ዝመርሕዎ ዘይኮነ ዝሳተፍሉ ንበሎ። እወ፣ ዝሳተፍሉ መራሒ የብሎም እዮም በዓል ኪሮስ ኣስፋ ዘለዎ ማለት እዩ። እወ፣ ንበይኖም። ንበይኖም ዳርጋ ኮይኖም ይመስለኒ። ስለዚ ንዓ እዩ ከምዚ የጉልሃ ዘሎ። የጉልሃ ዘሎ። ይቕስቁስ ኣሎ። ይስምስሞ ኣሎ ኣሎ። ኣበይ ዝርጉም። በል ቀጽልሽ። ዘለኹም ሕቡእ ኣኼባ ድዩ ዋላ ናይ ኣጀንዳ ኣኼባ ከም ዘካየዶ ኣብ ኣዲስ ኣበባ ይንገር ኣሎ። ንኤርትራ ክወርር እየ፣ ልኡላውነት ናይ ኤርትራ ክደፍር እየ፣ ናጽነት ናይ ኤርትራን ልኡላውነት ናይ ኤርትራን እውን ኣይተዋሕጠለይን ኣሎ ኢሉ ብግልጺ ኣብ ሚድያ ንዛረብ ዘሎ ኣብ ጎኑ ክኾኑ ንሱ ክሕግዞም ምስ ኮይኖም ንኤርትራ ንክትወርር ክንሕግዘካ ኢሎም እዮም ዝብገሱ ዘለዉ። ድሮ ከይተበገሰ ከሎ ግን ክባልዑ ጀሚሮም ኣለዉ። እዩ እዚ ጉባኤ ዕፁው ክኾን ተደልዩ። ስለምንታይ ኣብ ዕፁው ኣዳራሽ ክኾን ተደልዩ? ከምቲ ዝብሉና ዝነበሩ ኸ ኣበይ እዩ ዘሎ እቲ ሰብ? ዝብሉ ካብ ኤሮጳ ተወኪሉ ወሪዱ ኣሎ፣ ገለ ክበሃል ዝቐነስ ኣበይ ደኣ ኣሎ እቲ ሰብ? ኣበይ ተሸሪቡ? ናይ ትግራይ ውድብ ገለ መለ ኣምፂእካ ትምልኦ ነዚኣ ምቃል ኣዳራሽ ከማን ኣበይ እዩ ዘሎ እቲ ሰብ? ከምኡ ድዩ ክኸውን ነይርዎ? ኣብቲ ዝሓለፈ ዝገበርዎ ጥራይ ከማን ክንዲ ምንታይ ዩቲበራት ክንዲ ምንታይ ጋዜጠኛታት ኣብኡ ተሳቲፎም ነይሮም። ብዝኾነ እቲ ንሪኦ ዘለና ምስክር እዩ። ብኸምኡ ከም ዘይክየድ በይንኻ ናብ ዝብፃሕ ከም ዘየለ ናይ ሚድያ ሃልኪ ኣነ ዝሪኦ ዘለኹ ናይ ሚድያ ፕሮፓጋንዳ እዩ። ልክዕ ከምቲ ሚድያ ፕሮፓጋንዳ ዝግበር ዘሎ ከዓ ነቲ ፕሮፓጋንዳ ናይ ሚድያ ከዓ ካውንተር ንገብሮ ሰብ ሚድያ ከዓ ኣለና። ስለዚ ኣብ ኢኹም ግን ስለምንታይ እዩ እዚ ጉባኤ ዕፁው ክኸውን ተደልዩ? ሓራይ እዚ ከዓ ሕጂ ማለት ጉባኤ ዕፁው ክኾን ዝግበረሉ ምኽንያት ምናልባት ካብ ጥቕሙ ጉድኣቱ እንድሕር ደኣ ሚዛን ዝደፍእ ኮይኑ እዩ። ብሓፂሩ ነገር የብሉን። ወይ ከዓ ቁሉዕ ኣኼባ ምግባርካሲ ብዙሕ ነቲ ስኢሉ ነቲ ሰብ ሕጂ እንታይ ድዩ ገይርዎ ዘሎ መሲልካ እቲ ጉዳያት ናይ ብርጌድ ንሓመዱ ዳርጋ ኣብ ሰለስተ ገፅ ገለ ኣርባዕተ ተመቃቂሎም እዮም። እቲ ብርጌድ ንሓመዱ ዝበሃል ደንበ ደለይቲ ፍትሒ ማለት እዩ። ብዝኾነ ኣነ የድንቆም እየ ፍትሒ ስለ ዝደልዩ ማለት እዩ። ብግለይ ከምዚ ዳርጋ ኣባሎም በለኒ መዝጊቦም ይሓዙኒ ሽመይ ግን ኣፀቢቕካ ኢኻ ትፈልጦም መስለኒ። ኣፀቢቐ እውን ማለት ደሃዮም ይከታተል ኣበይ በፂሖም ገለ ዝብል ደላይ ፍትሒ ተኮይኑ ፅቡቅ እዩ። ከዓ ኣብቲ ናይ ሕማቅ ግዜ ናትና ዝኾነ ሞሳ ምስግና ዝግብኦ ምሳና ነይሮም ኣብ ጎንና ኮይኖም እሱ እዩ ይቃለሱ ነይሮም ብዝግባእ። ኤግዛክትሊ። ንሕውነት እውን ብስሩ መሰረት ዝኾነኒ ነቲ ዋና ምስኣቶም ንክቅፅል እውን ዓብዪ ኣንፈት ካብ ዝኣመተለይ ጉዳዮም እዚ እዩ። እዚ ከዓ ክቅፅል ኣለዎ ማለት እዩ። ክቅፅል ኣለዎ እቲ ሕውነት እዚ ኣብ ገለገለ እዋን ዝመፅእ ኣብ ገለገለ እዋን ዝጠፍእ ክኾነ ይግባእ። ትክክል። ክንቅፅል ኣለና ማለት እዩ ከም ኣሕዋት ህዝብታት። በቃ ማለት ተጠቂምካ ትገድፎ ነገር ናይ ጥቕሚ ጉዳይ ክኾን የብሉ። ናይ ሕውነት ኣብኡ እናሃለኹ ሓደ ነገር ክነግረካስ ዝኾነ ሓደ ዓይነ ስውር ነይሩስ ይበሃል ን20 ዓመት ዝኣክል እዩ ማለት ምርኣይ ተሳኢንዎ ፀኒሑ። ድሕሪ 20 ዓመት ኣብቲ ኣጋ መወዳእታ እንታይ ኮይኑ መሲልካ ማለት ክርኢ ክኢሉ እታ ን20 ዓመት ተገልግሎ ዝነበረት በትሪ እዩ ኣብ መወዳእታ ሻዕ ደርቢዎ ሻዕ ንሻዕ ደርቢዎ። ሓሲብካዮ ድዩ? ማለት ብክብሪ ን20 ዓመት እናደገፈቶ ፀንሐት ተምርኩስ እያ ነይራ። ከቕምጣስ ነይርዎ። ማለት በቃ ብክብሪ ከቐምጣ ነይርዎ። ንዓ ደርቢዋ። እዚ ማለት ተጠቐምካሉ ነገርስ ምድርባይ እንድሕር መፅዩ ግዜ እንድስረው እንድሕር ኮይኑ ናይ ጥቕሚ ነገር ጥራሕ ኢኻ ትኸውን። ናይ ጥቕሚ ኢኻ ዋላ ኣብ ባህልና እውን ድማ ከምኡ ዓይነት ነገር ክቡር ኣይኮነን። ሕጂ ንኣብነት ዝበረታታዕ ስራሕ ዝበሃል ነገር ኣሎ። ብደንቢ ተስተውዕለሉ እንድሕር ኮይንካ ባህልና ሓደ ነገር ኣለዎ። በቃ ብተፈጥሮ ማለት እዩ። ዝተጠቐምካሉ ነገር ዘገልገለካ ብዕራይ ኣብ ገዛኻ ኣብ ደንበኻ ኣይሕረድን። ኣይሕረድን። ወፂኻ ይሽየጥ ማለት ይኽበር እዩ። ኩሉ ዋላ ካብ እንስሳ ጀሚሩ ይኽበር። ሰብ እውን እንድሕር ኮይኑ ከምኡ ዋ ገበርቲ ፅቡቕና እኮ እዮም ምስኣቶምስ ከይትበኣሱ ይብል። ሕጂ ዳዊት ይመስለኒ መፅሓፍ ቅዱስ ኣሎ ክተንብብ ከለካ ማለት እዩ ክመውት ከሎ ነቲ ወዱ ሰሎሞን እከለን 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 ከምዚኣ ገይሩ ኣቦኣቶም ንዓይ ፅቡቅ ገይሩለ እዩ ዝወደይ ከይትብድሎም ኢኻ ኢሉ ሓደራ ገዲፉሉ ይኸይድ። ምስኦም ፅቡቅ ክኾን ከም ዘሎ ምክንያቱ በቦኦም ዋላ ሕጂ እንተቀየሙኻ እዩ ዝብሎ። ኣቦኦም ግን ንዓይ ፅቡቅ ገባሪ እየ ስለ ዝነበረ ሓደራ ይብሎ ንሰሎሞን ነቲ ወዱ ማለት እዩ። ንጉስ ስለ ዝኾነ ከይዕምፅ ከይዕምፆም ንዖም ስልጣን ተጠቂሙ ዓድና እንተኮይኑ ግን በልና ከለ ኣጥፋ እየ። ይገርመካ እዩ እኳ ብስሩ ንእሽለይ 1 ዓመት 2 ዓመት እኳ ኣይፀንሑን እኮ። ኣይፀንሑን እወ ኣብኣያ። ከምቲ መምህር በየነ ገብረ እግዚኣብሄር ውፉይ ዝዛረቦ ዝነበረ እንድሕር ደኣ ኮይኑ ፎቶ እኳ ንፎቶስ ኣብዮምኒ ንፎቶ ኣብዮምኒ ይብል ነይሩ። ሕጂ እሱ ሕጂ ብጣዕሚ እየ ተገሪመ ኣነ ንባዕለይ ኣበይ እሞ ዘይረኸብኮ ኮይነ እምበር ጥምጢመ እየ ክሳል ነይረ። ፅቡቅ ሓሳብ እዩ ባይዘወይ። ንቐፂልና ኣለና። እዚ ከዓ ይምልሰሉ እዩ ንፍናን ኣፕ ባይዘወይ። ፍናን ድዩ? እዚኣ እስከ ፅሑለይ ናብ ፍናን ኣፕ። እንታይ ትብል ዘሎ ፍናን ኣፕ? እንታይ ኮይኑ ኣብ ቁሩብ ግዜ ማዕረ ክንድዚ እዩ ኣብ ታሕቲ ወሪዱ? ቁሩብ ቅንይ ዘይብል። ብዝኾነ እቲ ኣኼባ ካብ ኩሉ ሃገራት ወሪዶም ዘለዉ ብፆትና ወይ ልኡኻት እዚ ዝገብርዎ ዘለዉ ዕፁው ኣኼባ ናይ ወከልቲ እምበር ናይ ህዝቢ ኣኼባ ኣይኮነን። ርዳእካ ድዩ? መጀመርያ ግዜ ናይ ህዝቢ ኣኼባ ተኮይኑ ኢኻ ፓብሊክ ትገብሮ ከምዚ ታሽሙ ትገብሮ እምበር እዚ ሲ ናይ ወከልቲ እዩ። ስለዚ ስለምንታይ እዩ ዕፁው ኮይኑ ክትብል ዘለካ ሲ ብጣዕሚ እዩ ዝገርመን ዘይትፈልጥ ኮንካ ኮይኑ ይስማዓኒ ግን። እዚ ኣብዚ ትዕዘብዎ ዘለኹም ግለሰብ ሚኒስትር ጉዳያት ወፃኢ ናይ ኢትዮጵያ ኮይኑ ዝሰርሕ ዘሎ ኣብዚ ግዜ እዚ ማለት ኣብ ናይ ኢትዮጵያ ኣዝዩ ኣዘራራቢ ዝኾነ ጉዳይ ፈፂሙ ይርከብ። ብዛዕባ ናይ ኢትዮጵያ ይዛረብ ኣሎ። ንመንግስቲ ናይ ኢትዮጵያ ወኪሉ ቪድዮ መልክዕ ኣብ ፓብሊክ ወፂኡ ዝተዛረቦ ዘረባ ነይሩ። እዚ ድማ ምፍርራሕ ዝዓይነቱ ወቐሳታት ኣብ ልዕሊ መንግስቲ ኤርትራ ከም ዝገበረ ክግለጽ እንከሎ ኣብ ቅሉዕ መደበር ዜናታት ወፂኡ እውን ንህዝብን መንግስትን ኤርትራ ክሊርሊ ክፀርፍ ከም ዝተረኣየ እውን ተራእዩ ማለት እዩ። ንሱ ጥራይ ዘይኮነ መደምደምታ ናይዚ ኩሉ ኣብኡ ወፂኡ ዝተዛረቦ ነገር ድማ ክልተ ኦፕሽንስ ክልተ ኣማራፂታት ናብ መንግስቲ ኤርትራ ከም ዘቕረበ ክረአ ከሎ ቀዳማይ EU ኢንቴግሬሽን ዝዓይነቱ ኣሰራርሓ ተጠቂምና ዓሰብ ናይ ኤርትራን ናይ ኢትዮጵያን ክንገብራ ዝብል ውሳነ ክመጽእ ኣለዎ ዝብል ሓሳብ ኣቕሪቡ። እቲ ካልኣይ ግን ብሰላማዊ መንገዲ ክፍታሕ ተዘይኮይኑ the other way ተጠቂምና እውን ዓሰብ ክንወስዳ ከም ዝኾንና ዝብል እዩ። ወገን መንግስቲ ኤርትራ ግን ክሳብ እዛ ሰዓት እዚኣ ዝኾነ ይኹን ግብረ መልሲ ነዚ ኣተሓሒዙ ዝወፀ ከም ዘየለ ድማ ኣብዚ መልሲ ሂቦም ኣለዉ እዮም። ንኣይ ማለት ናቕፋ ፕሬስ እዩ ፅሒፍዎ ዘሎ እምበር ዋላ ኣብ ታሕቲ ከም ትሪኦ ኣብ ታሕቲ እውን ንዑ ታግ ገይርዎ ዘሎ ማለት እዩ። የማነ ገብረ መስቀል እወ። እወ። ንሱ ሚኒስትር ሓበሬታ ማለት እዩ። እወ። እወ። ስለዚ መልእኽቲ ኣመሓላሊፉ ኣሎ። መልእኽቲ ኣመሓላሊፉ ኣሎ። እወ። ብግስ ከይበሉ ንፈልጦም ኢና ዝብል እዩ። እወ። ኣብታ ናቱ እንግሊሽ ኩሉ ግዜ ልምድቲ ዘላ ኣብ ታሕቲ ሓንቲ ዝኾነት ምስላ ትግርኛ ኣላ ኩሉ ግዜ። እወ። ከምኡ ዓይነት ተፃሓፋ ይፅሕፍ ትዊት ዝገብር ገለ። እወ። ፅቡቕ እዩ። ባይ ዘ ወይ እቲ መልስታት እዩ ዝብል ከምዚ ትሪኦ ዘለኻ ልኽበጣን ስልብጥናን ጉጅለ ብልፅግና 2 ዓመት ክፍክር ዝኸረመ ጉጅለ ብልፅግና እዩ ዝብል። እወ። ከም ኣመሉ ንማሕበረሰብ ዓለም ንምድንጋር ዝኣልሞ ዘሎ ህውተታ ንዓና ንኤርትራውያን ኣይከደናግረናን እዩ። ሚኒስተር ዜናን ሓበሬታን ኤርትራ ኣቶ የማነ ገብረ መስቀል ኢሉ ፅሒፉ እዩ እወ። ይብል ማለት እዩ። ሕጂ ኣብዚ ጉዳይ እዚ እንታይ ኣሎ መሲልካ? ባይ ዘ ወይ ዘይፈለጥካዮ ኮይንካ ኢኻ እምበር እወ። ሓደ ዓበይቲ ኮንሴፕትታት ኣለዉ። እወ። ኣብቶም ብዙሓት the 48 laws of power ዝበሃሉ መፅሓፍቲ፣ ኣብቲ Art of the War ገለ ዝበሃሉ መፅሓፍቲ ሲ እወ። ቅድም እውን እንዳዕለልናሎም ነርና ሓቂ ኢለ። እወ። ርሑቕ እንተለኻ ቀረባ ምሰል፣ ቀረባ እንተኮይንካ ርሑቕ ዘለኻ ምሰል ገለ ገለ ዝበሃሉ ቴክኒካት ኣለዉ። እዚ ቻይናዊ ዝፀሓፎ እወ፣ ሰንዙ ማለት እዩ። ሰንዙ እወ፣ ናይ Art of ዝፀሓፎ the War። ማለት እዩ። እወ፣ Art of the War እወ። ናይ ኮንፊሽየስ ተምሃራይ እዩ ነይሩ። እወ። ኮንፊሽየስ ከዓ ናይ ቻይና ፍልስፍና መሃዛ እዩ። እወ። ሕጂ ናቱ ተምሃራይ እዩ። ኣዝዩ ንዘመናት ዝተዘርግሐ ማለት ንነዊሕ ዓመታት ዘገልገለ መፅሓፍ እዩ ፅሒፉ ዘሎ። እወ። ክሳብ ሎሚ እዩ ከዓ ሰብ ዝጥቀመሉ ማለት እዩ። እወ። ኣብ ኢኮኖሚ ኣብ ዝኾነ ኣብ ኩሉ ብፍላይ ከዓ ዲፈንስ ገለገለ ኣታክ ገለ ዝበሃሉ እወ፣ ነገራት ብዛዕባ እዚ ኢንፎርሜሽን ኣድላይነት ኣድላይነት ኢንፎርሜሽን እወ። እወ። Lack of information can destroy a manager with his co-workers እዩ። እወ። ስለዚ ሕፅረት ሓበሬታ ኣዝዩ ሓደጋ ምዃኑ ገለገለ እዩ ዝብል እሞ እወ። ከምዚ ዓይነት ነገራት ብምሉኦም ብተመሳሳሊ ኣብዞም እንታይ ይበሃል ኣብቲ ጎደቦና ይረአ እዩ። እወ። ገለገሊኡ ንምሕባእ፣ ገለገሊኡ ታርጌት ንምግባር፣ ገለገሊኡ ንካሊእ ኢቭን ታርጌት ንምግባር ኣብዚ ይፅሕፍ ማለት እዩ። እወ። ስለዚ ከዓ ሎሚ ልሙድ እዩ፣ ፍሉጥ ከዓ እዩ። ኢሎም እወ። ተመዘኑ ኢልዎም። ተፀሓፉ ኢልዎም እዩ። ተፀሓፉ ኢልዎም ነቲ ህዝቢ እዩ ክሕሰበሉ ዝግባእ ነይሩ። ደቂሱ ከይሓድር እዩ። እወ። ባይ ዘ ወይ ካብ ቅፅል ኣቢሉ መቐለ ዓንያ እዩ ዝብል። መቐለ ዓንያ እዩ መቐለ ዝብል። ንረኣያ ኣብዚ ሕዚ ሰዓት ካሊእ ገዲፍና መቐለ ቅድሚ ኩነታት ኣብ ኢትዮጵያ ካብ ዘለዋ ከተማታት ብዘይካ ኣዲስ ኣበባ ማለት እዩ፣ ብዘይካ ኣዲስ ኣበባ ካብተን ዘለዋ ከተማታት ኣብ ቅድሚት ትስራዕ ዓባይ ከተማ እያ። ብበዝሒ ህዝቢ፣ ብናይቲ ኢኮኖሚ ምንቅስቃስ ወዘተርፈ በዞም ክትልካዕ ከላ እታ ዝዓበየት ከተማ ነይራ። ካብተን ዓበይቲ ዝበሃላ ከተማታት እያ ነይራ። ናይ ተፈጥሮ ባሕሪ የብላን እምበር እተን ናይ ተፈጥሮ ባሕሪ ዘለወን ቀላይ ዘለወን እኳስ ክንዲ መቐለ ይኾናን ከም በዓል ነይረን ሃዋሳ፣ ቅድሚ ኩነታት ክንርኢ ከለና። ባህር ዳር። ሎሚ መቐለ እንታይ መሲላ ኣላ? እቲ ዘሎ ምንቅስቃስ ናይ ሰብ ምንቅስቃስ ይኹን ናይ ንግዲ ምንቅስቃስ ይኹን ናይ ፀጥታ ጉዳይ ይኹን ጎደናታት መቐለ ፀሚዎም ኣሎ። ሰብና ተስፋ ዝቆረፀን ተስፋ ዝሰኣነን ኮይኑ ኢኻ ትሪኦ። እቲ ምንቅስቃሳት የለን። ቅድም ኢልና ኣስመራ ትኾነላ መቐለ ንብል ነርና። ሕዚ ኣስመራ ኣይኮነን መንደፈራ ትኸውን ኣላ። ኣዝያ ትንእስ ኣላ፣ ይደቅቕ ኣሎ ነገር ኩሉ። ብጣዕሚ ብጣዕሚ እዩ ዘሕዝን። ሓራይ ብጣዕሚ ዝገርምን ዘሕዝንን ጉዳይ እዩ። እወ። ማለት ምዕባለ ከተማ መቐለ ከምቲ ዝነገርኩኻ እዩ። ቅድሚ 4 ዓመት፣ ቅድሚ 8 ዓመት ኣቢለ ቅድሚ 8 ዓመት ኣቢለ እወ። ኣነ ናይ ሃይስኩል ተምሃራይ ኮይነ ማለት እዩ። ዝተምሃርኩሉ ከተማ እዩ። ኣብ ቀላሚኖ ቀላሚኖ ወይ ይበሃል። ፅቡቕ እዩ። ናይ ቦርዲንግ ስኩል እዩ። እወ። ማለት ፍሉይ ካልኣይ ብርኪ ቤት ትምህርቲ እዩ። እወ። ፅቡቕ ቤት ትምህርቲ እዩ ንዓይ ማለት ፅቡቕ ነገር እዩ ኣምሂሩኒ። እወ። ፅቡቕ ነገር እየ ተማሂረ። እወ። ብጣዕሚ ህዝቢ ትግራይ ኣምሂሩና ኣነ ባይዘወይ። ስለዚ ካብ መቐነት ኣቦና ኣዶን ኢና ተማሂርና ንሕና። እወ። ኣዝዩ ፅቡቕ ዝበሃል ፍልጠት ዘመሓላልፉ ስነ ስርዓት ዘለዎም መምህራን ተምሃሮ ዘለዎ ቤት ትምህርቲ እዩ። እወ። ስለዚ ኣብዚ ብዙሕ ነገር ኢኻ ትምሃር። ካብኡ ውፅእ ክንብል ከለና ንሕና ድማ ነቲ ከባብታት ናይ መቐለ ዘሎ እቲ 70 እንደርታ ዝበሃል ብልሙድ ማለት እዩ እንዳወፃና ገለ ምስቲ ማሕበረሰብ ዘለና ርክብ ነይሩና። እወ። ወፂና ንረኽቦም ኢና። ወክ ክንገብር ከለና ብኡ ንሳምረ ገፅ መንገዲ ኣሎ። እወ። ብኡ ንኸይድና ንኩሓ ንኣይና ኣለም ንኸይድና ንመቐለ እውን በዓል ንኣቲ ኢና ናብ ዩኒቨርሲቲ ንሰግር ኢና። እወ። ኩላ ኢና ንሕምሳ ማለት እዩ። ብጣዕሚ ደስ በሃሊ ነይሩ። እወ። ሕጂ ሽዑ ዘሎ እንታይ እዩ ዝበሃል ናይቲ ከተማ ምንቅስቃስ ክነግረካ ኣይክእልን። ከምቲ ዝብሎ ዘሎ ሓቂ እዩ። እወ። መቐለ ማለት ዓይኒ ትግራይ እዛ መቐለና መቐለ እዩ በቃ ብሓፂሩ። ዓይኒ ትግራይ እዛ መቐለና መቐለ። እወ። ስለዚ ኣነ ብኡ እየ ዝዝክራ። እወ። ክንወፅእ ከለና ኣጋጣሚ ኮይኑ ካብቲ ናይ ፕሪፓራቶሪ ትምህርቲ ተመሪቕና ክንወፅእ ከለና ከዓ ሽዑ ዝነበረ ነገር መቐለ ሽኮር ዝብል ደርፊ ነይሩ። የሳውስ ኣነ ይዝክር ኣብ 2011 ከምኡታት ማለት እዩ። ነይሩ ዝደርፊ እዚ። እወ። 2011 እንተይኮነስ 2010 ማ ዩኒቨርሲቲ ኣትየ ኣነ። ብናይ ኣቆፃፅራ ግእዝ 2011 ንስኻ ኣበይ ነርካ ማለት እዩ? ኣነ ዶ ኣብ ዩኒቨርሲቲ ኣለኹ። ዩኒቨርሲቲ ተምሃራይ ኣለኹ። 2010 ባች እንዲ ኣነ። ቅድም ኣቢሉ ሸሞንተን ሸውዓተን እዩ እዚ ጉዳይ፣ ትሽዓተን ሸሞንተን። 2009። ከምኡ እዩ፣ 2009 ከባቢ እዩ። ብኡ እዩ ብጣዕሚ በቃ እንታይ ሞ ክብለካ፣ ሙሉ ብርሃን በቃ ደሪፉላ ንመቐለ ብስሩ እውን ይግባእ እዩ። እታ መቐለ እታ ከተማ እውን ክትሪኣ ከለካ ዲዛይን ኣቀማምጣ ገለገለ ፅቡቅ እዩ። ሕጂ ግን እቲ ዝበፅሓ ዘሎ ነገር ሓደ ከተማ ኡርባናይዜሽን ፕላን ገለገለ የድልዮ እዩ። በቃ ዝሰልጠነ ማሕበረሰብ የድልዮ። ሕጂ ንስኻ ብመካኒካል ኢኻ ተመሪቕካ ሓቂ? መካኒካል እየ ተመሪቐ። እወ። ስለዚ ከምቲ ናታትኩም ዝበለ ሞያ ዘለዎ እቲ ፖል ኢሬክሽን ገለ እቲ ካልኩሌሽን ናይ ሃይድሮሊክስ እውን ብሱርቲ ማይ ወተር ትሪትመንት ዌስቴጅ ባዕሉ ናይ ምእላይ ስራሕቲ ከምኡ ከዓ ናይ ሳይበር ናይ ቴክኖሎጂ ናይ ሳይበር ብሲስተም ቢልድ ዝኾነት ናትኩም እዩ እዚ። እወ፣ ናባና እዩ እሱ። ንሕና ኢና ንወስዶ። እዚ ምዕብል ምዕብል ብዝበለ መንገዲ ክስራሕ እንተኽኢሉ እዩ ከተማ ዝምዕብል። እንተዘይኮይኑ ምስ ኣወል ስዒድ ፀሚድካ ዝምዕብል ከተማ ይህሉ ኢለ ይግምትን ኣነ። ምፅእ ኢሉ ነተን ዝነበራ ከምዚ መማረፂ ሚድያታት እንበዓል ብራኸ ሾው ገለገለ ምሽ ኣለዋ። በቃ ስኡ ኢሉ ዳውን ንክገብር እዩ ፈቲኑ። እንተመፂኦም እንተኽኢልና ናብ ፅምዶ ይኣትዉ። በዓል ቲቪኤስ ይመስለኒ። በዓል ቲቪኤስ ነይሮም ንዓቶም በቃ ኣባርርዎም ገለገለ ተባሂሉ ማለት ንፅምዶ ዘይድግፉ እንድሕር ደኣ ኮይኖም በቃ ስለዚ እሰሮ እዩ። እወ፣ ከምኡ ኮይኑ። ናይ ዓዶም ዘላ ስርዓት የምፅእዋ ኮፍ ኣቢልዋ ናብዛ ብሚድያ መልክዕ እውን ተሓታትነት ይገርም፣ ይሕዝን ብጣዕሚ። ይሕዝን እዩ። መቐለ እውን ከምዚ ትሪኣ ምስ ምልክዕትን ኣንቲ ፅብቕትን ዕይንትን እዩ። ፅብቕትን ዕይንትን ኮይና ማለት እታ ከተማ ምንቅስቃስ ክህሉ ኣለዎ ከምዚ ዓይነት ነገር። ስለዚ እዚ ናትና ርእይቶ እዩ። ኤኒወይስ ክሳብ ሕጂ ዝነበረና ሪኣክሽን ብጣዕሚ ኣዝዩ ደስ በሃሊ ነይሩ። ንስኻትኩም እውን ተኸታቲልኩምና ፅቡቃት ፅቡቃት ኣዚና ነመስግን። ያው ላይክ እንድሕር ደኣ ጌርኩም ለይ ኮይንኩም እንተመሊኦም ልካ እታ ዝነበረት ወይ ኣብዚኣ 500 እንድሕር ኣብዚኣ 500 እንድሕር ደኣ ይሆምኒ እቲኣ 500 ኣለትኒ። ክድምረልካ። ድምረለይ። ክድምረልካ። በዛኹም ላይክ ግበሩ። በዛኹም ላይክ ግበሩ እዩ። ኤኒወይስ ልዋም ቅነ ክኾነልኩም ኢና ንምነ። ቻው። ደሕና ቀንዩ። ፀፅቡቅ የስምዐና ማለት እዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።